እቲ ዛንታ ኣብ ኢጣልያዊት ከተማ ቬሮና ይጅምር። ቬሮና ምቹእ ኩነታት ኣየር ትውንን ምቹእቲ ከተማ እኳ ተነበረት፣ ተቐማጦ ግና መንጸርጸርቲ ዕቡያትን ጎነፃውያንን ነበሩ። ኣብ መንጎ ዞም ንነገር ዝተዓጥቁ ህዝቢ ድማ እንዳ ሞንታጅን እንዳ ካፑለትን ዝተባሃሉ ከም ዓይንን ሓመድን ዝቀናቐኑ ስድራ ቤታት ነበሩ። ሮሜዮ ዝተባሃለ ካብ እንዳ ሞንታጅ ዝውለት ኮቴቴ ግና ካብቶም ኣዝማዱ ፍልይ ዝበለ ባህርያት ነበሮ። ልቡን ቀልቡን በታ ዘፍቅራ ግዳኸ ግዲ ዘይትገብረሉ ሮዛሊን ዝተባሃለት ጎርዞ ዝተሰልበ ነበረ። ቦንቪሊዮ ዝተባሃለ ቆመና ወዲ ሓወብኡ ንሮዛሊን ክርስዓን ጉዳይ ናብርኡ ክገብርን ደጋጊሙ እኳ ተመኸሮ። ሮሜዮ ግና ዝሰምዕ እዝኒ ነበሮን። እቲ ድግስ